መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ነፍሲ ወከፍ ዜጋ ብሓፈሻ፣ መንእሰይ ከኣ ብፍላይ፣ እቲ ንሃገሩ ከበርክተላ ዝግባእ ፈላምን ዝዓበየ ኣበርክቶን ንነብሱ ብቕዕቲ ምግባራ እዩ። ብቕዓት እምነ መሰረት ናይቶም ኩሎም ክትግበሩ ዝድለዩ ውጥናትን ተግባራትን ብምዃኑ፣ ይዕበ ይንኣስ ዝኾነ መንእሰይ ኣብ ዝተዋፈረ ዓውደ ሞያ ብቑዕ ኮይኑ እንተተረኺቡ፣ ንተጨባጢ ውጽኢት ዝቐረበ ይኸውን። ብቕዓት ክጥረ እንተተደልዩ ከኣ፣ መሰረቱ ልባዊ ድሌት፣ ጫፉ ከኣ ተዓቃኒ ጻዕሪ ይጠልብ። ድሌትን ጻዕርን ኣዋሲብካ ምስ ዝስራሕ ዘይረጋገጽ ብቕዓት ብዘይምህላዉ፣ ወትሩ ካብ ክሊ ዝዓንኬል መንፈስ ዘይርሕቕ ንያት ክጥረ ናይ ሕርያ ዘይኮነስ ናይ ግዴታ ጉዳይ እዩ። ምዉቕን ዕዙዝን ሰላምታና ኣይረሳዕናን ዝኸበርኩም ሰዓብቲ መደብና። ከም ወትሩ ንዓኹም የዕግቡ እዮም ዝበልናዮም ትሕዞና ሰኒቕና ኣብ ልሙድ ሰዓትና ተረኺብና ኣሎና። ምሳና ጽንሑ፣ ምሳኹም ኣለና። ሰናይ ምክትታል። ስኒት ውልቃውን ሓበራዊ ራእን። መንእሰያት ብዛዕባ ውልቃውን ሓበራውን ራእይ ዘለና ኣመላኽታ ከመይ ኮን ይኸውን? ኩልና ሓደ ዓይነት መረዳእታ ክህልወና ትጽቢት ኣይግበርን። የግዳስ፣ ብዙሕ ኣይነስተንትኖን ንኸውን እምበር፣ ካብ ተመክሮና ንግንዘቦ ሓቅታት ኣሎ። ኣተሓሕዛ ውልቃውን ሓበራውን ራእይ ብዕምቀት ምግንዛብ ንህይወት ኣገዳሲ እዩ። ራእይ ውልቀ ሰብ ይኹን ኮም ሓደ እዩ፣ ምዕቡልን ርቡሕን ህይወት ምፍጣር። የግዳስ፣ ውልቃዊ ራእይ ካብ ሓበራዊ ራእይ ነጺልካ ክትሪኦ ወይ እውን ክትጭብጦ ኣሸጋሪ እዩ። ራእይ ውልቀ ሰብ ዝሰምር ምስ ሓበራዊ ራእይ ተጠሚሩ እዩ። ሓበራዊ ራእይ ዝጭበጥ እውን ብድምር ራእን ስራሕን ውልቀ ሰባት እዩ። ዓወት ሕብረተሰባት ነዚ ክልቲኡ ራእይ ኣብ ዘዋህድ ብሉጽ ፖለቲካዊ፣ ባህላውን ማሕበራውን ክብርታት ዝምርኮስ እዩ። ሰብ ይመስሎ ይኸውን እምበር፣ በዛ ውልቁ ከረጋግጾ ዝኽእል ምዕባለን ዕቤትን ፍጹም የልቦን። ከምኡ ዝሓስብ ኣብ ገለ ደረጃ በጺሑ ነቲ ሓቂ ይርድኦ እዩ። መወዳእትኡ ድማ ብብዙሕ መዳያት ከሳሪ እዩ። ብዛዕባ ውልቃውን ሓበራውን ራእይ ሰፊሕ መረዳእታ ዘይብሉ ሰብ፣ ኣብ ዝሓሸ ዕድላት ዝርከቦ ባይታ ከይደ፣ ዝበለጸ ህይወት ክነብር እኽእል እየ፣ ተማሂረ፣ ሰሪሐ፣ እዝን እትን ገይረ፣ ገንዘብ ኣኪበ፣ ኣብ ዝሓሸ ደረጃ ክዓርግ እኽእል እየ ኢሉ እንተዝሓስብ ዘገርም ኣይኮነን። ከምኡ ዝሓስብ ውሑድ ስለ ዘይኮነ። መወዳእትኡ ግና ዝሓሸ ህይወት ከናዲ ዕምሩ ኣብ ጉዕዞን ሸንኮለልን ስደትን ተነጽሎን እዩ ዘሕልፎ። ግልበቱ፣ ፍልጠቱ፣ ክእለቱን ንኻልኦት እናገበረ ብዘይ መንነት ዝጠፍእ ኣብ ርእሲ ምዃኑ፣ እንተ ዘሚዱ ደቁን ደቂ ደቁን ለኪሙ ካብ ርስቲ ወለዱን ማሕበራዊ ህይወት ህዝቡን ተፈንቂሉ ጽምዋ፣ ጭንቀት፣ ቅዛነትን ንጽለን ህይወት የሕልፍ። መደምደምታ ናይ ህይወት ንሱ እንተኾይኑ፣ ውልቃዊ ራእይ እንታይ ትርጉም ክህልዎ ይኽእል? ውልቃዊ ዓወትከ እንታይ መቐረት ኣለዎ? ከምቲ ኣሪስቶትል ዝብሎ፣ ወዲ ሰብ ማሕበራዊ እንስሳ እዩ። ኩሎም ካልኦት ፍጡራት ውልቃዊ ህይወት ክመርሑ እንከለዉ፣ ወዲ ሰብ ግን ክልተ ዓይነት ህይወት እዩ ዘለዎ፣ ውልቃውን ኮማዊ ህይወትን። ውልቃዊ ህይወት ብዘይ ኮማዊ ህይወት መቐረት የብሉን ጥራይ ዘይኮነስ፣ ትርጉም እውን የብሉን። ሰባት ካብ ውልቃዊ ህይወት ንላዕሊ ኣጸቢቑ ኣብ ዝዓዘዘ ኮማዊ ወይ ሕብረተሰባዊ ህይወት ክነብሩ ከለዉ እዮም ምንባሮም ትርጉም ዝረኽቡሉን ዘስተማቕርዎን። ውልቃውን ሓበራውን ራእይ ዘጣምር ሰፊሕ ኣተሓሳስባ፣ ብሱል ስነ ኣእምሮን ክብርታትን እምበኣር፣ ህይወት ጣዕምን ትርጉምን ከም ዝህልዋ ዝገብር ኣገዳሲ ንቕሓት ናይ ወዲ ሰብ እዩ። ከምኡ ስለ ዝኾኑ እዮም ንቑሓት ሰባት ኪንዮ ውልቃዊ ህይወቶም ብድሕነትን ክብረትን ንምዕባለን ሕብረተሰብ ዝግደሱ። ውልቃዊ ራእዮምን ባህግታቶምን ምስ ሓበራዊ ራእን ዕላማን ኣወሃሂዶም ንዓወት ሓበራዊ ራእይ ዝውፍዩ። ሕብረተሰብ ጀጋኑ እናበለ ዘጽውዖም ነዞም ከምዚኦም ዝኣመሰሉ ንቑሓት ዜጋታት እዩ። ሓበራዊ ራእይ ተዓዊቱ ውልቀ ሰባት ካብቲ ረባሕቲ ክኾኑን ውልቃዊ ራእይ ክሰምርን ውህደት ክልቲኡ ራእይታት ወሳኒ ረቋሒ እዩ። ኣባና እዚ ኣምር እዚ ወይ እዚ ኣመለኻኽታ እዚ ሓድሽ እዩ ክበሃል ኣይከኣልን። ዘዕበየና ሕብረተሰብ ንሓበራዊ ህይወት ዝያዳ ሚዛን እዩ ዝህብ። ኤርትራውያን ቆልዑ ካብ ህጻንነቶም ጀሚሮም ምስ መናብርቶም፣ ጎረባብቶም፣ መቕርቦምን ብፍቕርን ስኒትን ሓድሕዳዊ ሓልዮትን ክነብሩ፣ ፈተውቲ ህዝቦምን ዓዶምን ክኾኑ፣ ብመገዲ ሓቅን ቅንዕናን ክመላለሱ፣ ወጽዓ ክቃወሙ፣ ፍትሒ ክድግፉ፣ ምስ ጽጉማት ክደናገጹን ክተሓጋገዙን ከም ዝግባእ እናተምሃሩ እዮም ብጥዑይ ስነ ምግባር ተኾስኪሶም ዝዓብዩ። እዚ ከምዚ ዝዓይነቱ ንውልቃዊ ባህግን ድሌታትን ኣብ ውሽጢ ሓበራዊ ህይወትን ሓበራዊ ረብሓን ኣትዩ ዝርኢ ሰፊሕ ኣመለኻኽታ ድማ እዩ ኣብ መወዳእታ ንውልቃዊ ራእይ ዘዕውት። ሰባት ከምዚ ዓይነት ክብርታት እንተዘይብሎም፣ ጥምረቶም ይልሕልሕ ጥራይ ዘይኮነ፣ ውልቃዊ ህይወቶም እውን ጣዕምን ትርጉምን ይስእንሉ። ውልቃዊ ራእይ ኣብ ሓበራዊ ራእይ ዝሰምር፣ ኣብ ሕብረተሰብና ጥራይ ዝርከብ ጸጋ ኣይኮነን። ዳርጋ ኩሎም ሕብረተሰባት ከምኡ ዝዓይነቱ ነናቶም ክብርታት ኣለዎም። የግዳስ፣ ሓበራዊ ራእይ ክብርታት ንረብሓ ገበቲ ሓይልታት ስለ ዘየገልግል፣ ደይ መደይ ኢልካ ንምዕናውን ብውልቃውነት ንምትክኡን እዩ ዝስርሓሉ ዘሎ። እቲ ኣዝዩ ዘሰክፍ፣ እዞም ክብርታት እዚኣቶም ምስ ጠፍኡ፣ ኣመና ገዚፍ ወፍሪ ኣፍሲስካ ይኹን ተማህሊልካ ክምለሱ ዘይክእሉ እዮም። ባህሊ ውልቃውነትን በይነይ ይጥዓመንን ብቐንዱ ምስ ምስፍሕፋሕ ርእሰ ማልነት ምምዝማዝ ንምውሓስ፣ ቃልስን ተቓውሞን ንምድሃኽ ከም ምዕባለ ኣምሲልካ ዝተኾስኮሰ ድሕረት እዩ። መርኣያ ብስለት ዘይኮነ ድማ መርኣያ ናብ ደረጃ እንስሳ ዘውርድ ትሑት ንቕሓት እዩ። ንሕና ኤርትራውያን ዛጊት ባህልናን ያታናን ሳላ ዝዓቀብና ወነንቲ ዓቢ ጸጋ ኢና። እዞም ንሓበራዊ ህይወት ዘመቅሩን ዝሰርዑን ብሉጻት ክብርታት ከይብረዙ ዝቀላቐል ዘሎ ባህሊ ውልቃውነት ንሓባራዊ ራእይ ከየዕኑ ድማ ንቑሓት ክንከውን የድሊ። ከመይሲ ምንጪ ክብረትናን ምዕባለናን መቐረት ህይወትናን ንሳቶም እዮም። ነዞም ክብርታት እዚኣቶም ናይ ምዕቃብን ምምዕባልን ሓላፍነት ድማ ብቐንዱ ናይ ተረካቢ ሃገር መንእሰይ ወለዶ እዩ። መንእሰይ ወለዶ ውልቃዊ ራእይኡ ምስ ሓባራዊ ራእይ ኣሳንዩ ሃገራዊ ተልእኾኡ ብብቕዓት ክፍጽም፣ ንክብርታት ሕብረተሰቡ ብዕምቆት ክፈልጦ፣ ክሕበነሉን መርሓ ናይ ህይወት ገይሩ ክዓጥቆን ኣብ ኣእምሮኡ ከስርጾን ይግባእ። ምኽንያቱ እዚ ክብርታት እዚ ዘይዓጠቐ ሰብነት ኣብ ቅድሚ እቲ ዘሎ ረቂቕ ውዲት ስነ ኣእምራዊ ዘመተን ባህላዊ ወራርን ጸኒዑ ደው ክብል ዝኽእል ኣይኮነን። ብርግጽ ድማ ታሪኽ ህዝቡን ሃገሩን ብዕምቆት ዝፈልጥ፣ ክብርታት ወለዱ ወሪሱ ሓበራዊ ራእይ ዝያዳ ዘድምቕ መንእሰይ ጥራይ እዩ ታሪኽ ክሰርሕ ዝኽእል። ርግጽ እዩ፣ ናይዚ መድረኽ እዚ ኤርትራዊ መንእሰይ ሕድሪ ጀጋኑኡ ተኸቲሉ ሃገራዊ ልእላውነቱ ከየድፈረ ጸጊቡ ዝሓድረላ መሬትን ራህዋ ብልጽግናን ክፈጥር ለይትን ቀትርን ብትግሃት ይሰርሕ ኣሎ። እዚ ግና ከም ውሁብ ማለት ኩሉ ሳዕ ምሳና ከም ዘሎ ጌርካ ክንወስዶ ኣይግባእን። ንዕኡ ክዕኑ ዝፍትን መርዛም ኣተሓሳስባታት እናስፋሕፈሐ እዩ ዝመጽእ ዘሎ። እቲ ብሉጽ ክብርታት ቀጻልነቱ ክረጋገጽ እምበኣር፣ እናሻዕ እናተኾልዐን እናተሓደሰን ክኸይድ የድሊ። ብቐጻልነት ኣብ ቆልዑን መንእሰያትን ምስራጹ ድማ ሓያል ስራሕ ይሓትት። ፍቕሪ ሃገር እቲ ብቐዳማይ ደረጃ ዝስራዕ ሕላገት ናይ ሓደ መንእሰይ ክኾን ይግባእ። እቲ ፍቕሪ ድማ ሓላፍነት ብዘሰክም ንቕሓት ክዕጀብ ኣለዎ። ህዝቢ ኤርትራ ንኹሉ መስገደላት ሰጊሩ ኣብዚ ትስፉው መድረኻት ክረግጽ ዝኸኣለ፣ ብፍቕሪ ሃገርን ህዝብን ዝነደዱ፣ ካብ ውልቃዊ ዕላማታት ንላዕሊ ሃገራውን ህዝባውን ባህጊ ንምጭባጥ ዘንቀዱ ብሉጻትን ንቑሓትን መንእሰይ ስለ ዝረኸበ እዩ። መጻኢ ጉዕዞኡን ተስፋታቱን እናለምለመ ክኸይድ እንተኾይኑ ድማ፣ ዝጸንሐ ባህርያት ሃገራዊ መንእሰይ ተዓቂቡ ናብ ንኣሽቱ እናተሰጋገረ ክቕጽል የድሊ። ንቖልዑ ኣብነት ወይ ሞዴል እናኾኖም ድማ ብቐንዱ ንሕና መንእሰያት ኣሕዋቶም ኢና። መንእሰይ እምበኣር ብሃገራዊ ፍቕሪ ንንኣሽቱ ብሉጽ ኣብነት ክኾን ይግባእ። ድሕሪ ስድራ ቤት ሃገራዊ ፍቕሪ ናይ ምኹስኳስ ሓላፍነት እትስከም ቤት ትምህርቲ እውን ምሕብሓብ ሃገራዊ ፍቕሪ ቀንዲ ኣተኩራ ክኾን የድሊ። ኣብ ስራሕ ዓለም ከኣ እቶም ገዳይም ወይ ምኩራት ዜጋታት ነቶም ሓደስቲ መንእሰያት ብሃገራውነት ኣርኣያ ክኾንዎም የድሊ። ስእነት ኮነ ርኽበት ኣብ ኣእምሮ ወነንቲ እዩ ዝምርኮስ። ነገራዊ ሃብቲ ብዘይ መንፈሳዊ ምልኣት ምሉእ ክኸውን ከም ዘይክእል ኩሉ ዝሰማማዓሉ እዩ። ኣኽለኒ ዘይብል ሸውሃት ክንዲ ዝረኸቦ ነገር ይርከብ ዓጋቢ ኣይኮነን። እቲ ዲታ ለማኒ ብዝብል ኣርእስቲ ዝተዳለወት ትስዕብ ትሕዝቶ ነዚ ርእስቲ ዘራጉድ ኣብነት ኣልዒላ ከተህብትሞ እያ። ሚኪኤል እያሱ ኣብ መስመር ኣሎ። እቲ ዲታ ለማኒ። መጽሔት ዴይሊ ሜይል እቲ ህርኩት ሰራሕተኛ ብምባል ናይ ሓደ ካብ ቤቱ መዓልታዊ ጋሕጋሕ ምድሪ ብምውጻእ ን8 ሰዓታት ሰሪሑ 500 ዶላር ኣታዊ ዝረክብ ሰራሕተኛ ጽሒፋ። እዚ ሳይሞን ራይት ዝተባህለ ወዲ 52 ዓመት ኣብ ዓመት 180,000 ዶላር ኣታዊ ኣለዎ። ብዘይካዚ ድማ ኣብ ሓደ ካብ ዝበለጹ ከባቢታት ለንደን 450,000 ዶላር ዝግመት ውቁብ መንበሪ ገዛ ይውንን። ሳይሞን ግን ነጋዳይ ወይ ድማ ሰራሕተኛ ቤት ጽሕፈት ዘይኮነስ ለማናይ እዩ። ንልመና ከም ስራሕ ቅድሚ 5 ዓመታት እዩ ጀሚርዎ። መሳርሒታቱ ብላይ ክዳንን ሓንቲ ጠምየ ኣለኹ ገዛ የብለይን ዝተጻሕፋ ወረቐትን እዩ። ሳይሞን ካብ ማእከላይ መነባብሮ ዘለዎም ስድራ ዝተወልደ ኮይኑ ብስነ ቁጠባ ናይ ዲግሪ ማዕረግ ዘለዎ እዩ። እንተኾነ ግን ሰሪሐ ኣይሓልፈለይን እዩ ዝብል ሓሳብ ስለ ዝነገሶ ነቲ ክብረት ዝህብ ስራሕ ገዲፉ ናብ ልመና ዓለም ተጸንቢሩ ይብል ጸብጻብ ዴይሊ ሜይል። ዛንታ ሳይሞን ምስ ተዘርግሐ ብቐጥታ ናብ ቤት ፍርዲ እዩ ቀሪቡ። ን2 ዓመታት ከይልምንን ሓገዝ ሓካይም ስነ ልቦና ክውከስን ነዚ ምስ ዘይገብር ድማ ክሳብ ናይ 5 ዓመታት ማእሰርቲ ኣብ ዝባኑ ከም ዘሎ ተሓቢሩ። ባዕለየ እንጀራይ ዓጽየ፣ ነዚ ቃለ መጠይቕ ክገብር ፍቓደኛ ክኾን ኣይነበረንን ይብል። እቲ ናይ ቃለ መጠይቕ ንምክያድ ካብታ መጽሔት ናይ ሓደ መዓልቲ ኣታዊኡ ዝተኸፍለ ሳይሞን። ምንጪ መጽሔት መንእሰይ። ልዕልን ትሕትን መልክዓ ምድሪ፣ ስፍሓትን ትሕዝቶን ንቑጽ መሬት ኮነ ማያት ዓለም ክትምልከቶም እንተፈቲንካ፣ ምስጢሮም ዓሚቕ፣ ደረት ዘንጸባረቖ ፍልጠት ከኣ ሰፊሕ እዩ። ዝስዕብ ትሕዝቶና ኣብዚ ነጥቢ ዝብሎ ክህሉ እዩ። መዋእል ምድሪ ብሚልዮናት ዓመታት ከፋፊልካ ዝረአ እዩ። እቲ መዋእላት ብመሰረት ዝተኸስተ ጂኦሎጂካዊ ለውጥታት እዩ ዝከፋፈል። እሳተ ጎመራ ንሰፊሕ መሬት ሸፊኑ ሓድሽ ገጽ ዘትሓዘ፣ ውቅያኖሳት ተንቀሳቒሶም ንቑጽ ዝነበረ ናብ ማያዊ ኣካል ዝቐየሩ፣ ኣይሂ ዝናብን ንፋሳትን ካልእ ሓድሽ ገጽ ምድሪ ምስ ፈጠሩ፣ ለምለም ቦታታትን ምድረ በዳታትን ዝቕየሩሉ ፍጻሜታት በብናቶም መዋእላት ይጽውዑ። እዚ ኣከፋፍላ መዋእላት እዚ ባህርያውያን ሓይልታት ብዘምጽዎ ለውጥታት መሰረት ዝገበረ ኣከፋፍላታት እዩ። ኣብ ዘለናዮ መዋእል ግን ሓደ ሓድሽ ረቋሒ ገጽ መሬት ዝቕይር ፍጻመ ይኽሰት ኣሎ። ንሱ ድማ ወዲ ሰብ ንክሊማ፣ ገጽ መሬት፣ ማያትን ሓፈሻዊ ትሕዝቶ መሬትን ናይ ምልዋጥ ፈተነታቱ ሓድሽ መዋእል ምኽፋቱ ዘመልክት እዩ። እዚ ብሰንኪ ሰብ ዘምጽኦ ናይ ለውጢ መዋእላት ንምምልካት ብተመራመርቲ ኣንትሮፖሲን ተባሂሉ ኣሎ። ኣንትሮፖሲን ማለት ሰብኣዊ ጂኦሎጂካዊ መዋእል ማለት እዩ። ተመራመርቲ ከም ዝእምትዎ፣ እዚ መዋእላት እዚ መዋእል ምቕያር ገጽ ምድሪ ቅድሚ 200 ዓመት ምስ ምምዕባል ኢንዱስትሪ ዝተጋህደ እዩ። ማእለያ ዘይብሎም ጋዛት፣ ጥረ ነገራትን ካብ ሰብ ሰርሖ ኢንዱስትሪታትን ኣብ ህዋ ተሓዋዊሶም ኣብ ክሊማ ዓለም ሳዕቤናት ካብ ዘምጽኡ ነዊሕ ኮይኑ ኣሎ። ምጽንቃቕ ጸጋታት፣ ምብካል ኣከባቢ፣ ከም ሳዕቤኑ ድማ ምጥፋእ ገለ እጽዋትን እንስሳታትን የስዕብ ኣሎ። ገጽ ምድሪ ኣብ ምልዋጥ ጥራይ ዘይኮነ፣ መላእ ህዋ ከም ብሓድሽ ክጥምት ዘገድድ ሳዕቤናት ከምጽእ ይኽእል እዩ። ኣብ መላእ ህዋ ህይወት ዝርከባ ምዃና እትፍለጥ ፕላኔት ምድሪ ሓደጋታታ ኣብ ኢድ ወዲ ሰብ ኣትዩ ኣሎ። ወዲ ሰብ ኣካል መስርሕ ባህሪ ተፈጥሮ ደኣ እምበር ንባህሪ ዝቆጻጸር ፍጡር ኣይኮነን። ስለ ዝኾነ መሬት ኣብ ጥቕሙ ክትውዕል ክትነብር እንተ ደኣ ኮይና፣ ኣብ ዝባና ኣብ ላዕሊ ዝተፈጥረ ጸጋታትን ህይወትን ሓደጋታትን ከምጽኡ ዝኽእሉ ልምድታትን ኣጠማምታታትን ክንጥንቀቐሎም ይግባእ። እቲ ናይ መጀመርያ ልቦና ኣኽብሮት ባህርን ፍጡራታን እዩ። እንስሳታት፣ ሓሳኹ፣ ኣግራብ ወዘተ እንፈርሖምን ዘይንደልዮምን ጌርና ንደቅና ከነርእዮም የብልናን። ኣብ ከተማታት ምንባር ካብ ንቡራት ፍጡራት ዝኽውለናን ዘርሕቐናን ጌርና ብምውሳድ ከይተፈለጠና ደቅና ካብ ህይወት ዘለዎምን ዘይብሎምን ፍጡራት ከም ዝፈርሁ፣ ከም ዝፍንፍንዎም ወይ ድማ ከም ዝድምስስዎም ንገብሮም። ኣብ ክንድኡ ኣኽብሮትን ፍቕርን ዕቃበን ክንክን ምስ እነርእዮም ገጽ ምድርን ከባብን ካብ ምዕናው ተቖጢቦም ሓለውቲ ባህሪ ብኡ ኣቢሎም ድማ ሓለውቲ ህይወት ሰብ ክኾኑ ይበቕዑ። እቲ ባህሪ እተበርክቶ ጸጋታት ዘይብሉ ስነ ጥበብ፣ ስነ ፍልጠት፣ ፍልስፍና፣ ፖለቲካ፣ ሃይማኖትን ልምድታትን ትርጉም የብሉን። ማና ባህረ። ሓደ ካብቶም ዝረቐቐ ዓውድታት ስነ ጥበብ ስእሊ እዩ። ዘንብቦን ዝርድኦን እንተረኺቡ ዝሓቕፎ ትርጉምን መልእኽትን ሰፊሕን ዓሚቕን እዩ። ስእሊ ሓደ ካብቶም ዝገደሙ ክፋላት ጥበብ እዩ። ንሓጺር ታሪኽ ስእሊ ኣብ ኤርትራ ኣመልኪቱ ብብርሃነ ኣዶናይ ናይ ዝተዳለወ ጽሑፍ ቀዳማይ ክፋል ኣቕሪብናልኩም ኔርና። ንሎሚ መለስ ንጉሰ ካልኣይ ክፋሉ ሒዝዎ ኣሎ። ሓጺር ታሪኽ ስእሊ ኣብ ኤርትራ። ኣብዚ ፍልማዊ መድረኽ እዚ ዝሰኣል ዝነበረ ስእልታት ብትሕዝትኡን ቅርጹን ነቲ ኣብቲ እዋን እቲ ዝነበረ ፍልማዊ ደረጃ ምዕባለ ሕብረተሰብና ዘንጸባርቕ እዩ ነይሩ። እቶም ዝተሳእሉ ስእልታት ትሕዝቶኦም ናይ ዝተፈላለዩ ሃድን ናይ እንስሳታት ዘገዳምን መጓሰ ናይ እንስሳት ዘቤትን ናይ ሰባት ቅርጺ ብዘይ ክዳን ኣብ ግዜ ውግእን ካልእን እዮም ዘርእዩ። ብወገን ኣቀራርባ ቅርጾም ሓፈሻዊ ኣንፈት እምበር ልክዕ ትርኢቶም ዘየቕርቡ ብምንባሮም ቅርበትን ርሕቀትን ዘየርእዩ፣ ብርሃን ጽላልን ጽላሎትን ዘይብሎም፣ መጠን ዘይሕልዉ፣ ዝርዝራት ናይ ኣካላት ዘይፈልዩ ኣብ ርእሲ ምዃኖም ካብ ሓደ ወይ ክልተ ዓይነት ሕብሪ ንላዕሊ ዘይጥቀሙ፣ ኣብ ትርኢቶም ሰለስተ ጎድንታት ስለ ዘየርእዩ ጸፋሕቲ እዮም። ኣብ ናይ ኣኻውሕን በዓትታትን ስእልታትና ብፍላይ ብወገን ሕብሮም ክሳብ ሕጂ ካብ ምህሳስን ምስራዝን ከም ውጽኢት ናይዚ ድማ ከይተደምሰሱ ብዙሕ መዋእላት ሰጊሮም ክጸንሑ ብምኽኣሎም ጌና ንትውልድታት እውን ዝቕጽሉ ምዃኖም ኣተኣሳሲርካ ክጥመት እንከሎ ናይቶም ኣፍረይቱ ኣገባብ ኣቀራርባን ምትሕውዋስን ሕብርታትን ዝቕጽሉ ምዃኖም ኣተኣሳሲርካ ክጥመት እንከሎ ናይቶም ኣፍረይቱ ኣገባብ ኣቀራርባን ምትሕውዋስ ሕብርታትን ዝተራቐቐ ምንባሩ የብርህ። ናይ ኣኻውሕን በዓትታትን ስእልታትና ዘለዎም ሕብሪ ካብ ሓደ ክልተ ዓይነት ዘይሓልፍ ምዃኑ ድማ ተጠቒሱ ኣሎ። ኣብቲ ፈለማ እቶም ስእልታት ኣብ ዝፈርይሉ እዋናት ግን ካብ ክልተ ዓይነት ሕብሪ ንላዕሊ ነይርዎም ዶ ኣይነበሮምን? እንተ ነይርዎም ከ ስለምንታይ እቶም ገሊኦም ሃሲሶም ኣብ ሓደ ክልተ ሕብሪ ጥራይ ተወሲኖም? ብተወሳኺ ኣብ ርእሲ ሕብሪ ንመስኣሊ እንታይ መሳርሒታት ይጥቀሙ ነይሮም? ነዚታትን ካልእን ንምርዳእ ንመጽናዕትታትን ምርምርን ንሓድጎ። ናይ ኣኻውሕን በዓትታትን ስእልታት ከምቲ ኣብ ኤርትራ ኣብ ዝተፈላለዩ ቦታታት ኣብ ከም በዓል ኣፍሪቃ፣ ኤውሮጳ እውን ኣለዉ። እቶም ኣብ ሃገራት ኤውሮጳ፣ ፈረንሳን ስጳኛን ዝተረኽቡ ናይ በዓቲ ስእልታት ዕድሚኦም ካብ 10,000 ክሳብ 15,000 ዓመት ዝገብሩ እዮም። እቶም ኣብ ዝተፈላለየ ክፍለ ዓለማት ዝተረኽቡ ናይ ኣኻውሕን በዓትን ስእልታት ኣብ ትሕዝቶኦም ይኹን ቅርጾም ነንሕድሕዶም ብዙሕ ምምስሳል ኣለዎም። እዚ ምምስሳል እዚ ኣጋጣሚ ድዩ ተኸሲቱ ወይስ እቶም ሽዑ ዝነበሩ ህዝብታት ብገለ ዓይነት ኣገባብን ደረጃን ሕድሕዳዊ ምትእስሳር ናይ ተመክሮን ካልእን ስለ ዝነበሮም እዩ? ካብዚ ቀጺልና እምበኣር ሱዚ ብርሃም ልቢ ብስራት ዘርእስታ ሓጻር ዛንታ ጴጥሮስ ተፈሪ ከተቕርበልና እያ። ናብቲ መደብ። ብስራት በዓል ቤታ ዘይነበሮ ጠባይ ካብ ትርእየሉ ሓጺር እኳ እንተዘይገበረት፣ ነቲ ሮዚ፣ ሮዚና፣ ሮዚታ ዝብል ተደጋጋሚ ዝመልቆ ቅጭ ዘምጸላ ኣስማት ድሕሪ ምሕማሙን ኣብ ሆስፒታል ምዕቃቡን፣ እዋይ፣ ሕማቕ ጥራይ ኣይስምዐኒ እምበር፣ ዋላ 10 ሮዚናታትን ሮዚታታትን ተር የብለን ኢላ ሕድግ ኣቢላቶ ነይራ እያ። ካብቲ ትፈርሖ ዘፍርሕ ሞት ምስ ኣንጸላለወቶ። እንተኾነ፣ ትካቦ ሕማሙ መብጣሕቲ ገይሩ ሓውዩ ናብ ቤቱ እኳ እንተተመልሰ፣ ሮዚናን ሮዚታን ግና ካብ ልሳኑ ነቒሉ ኣይኣለየንን። ምስኡ ተመልሳ እሞ ንብስራት በዓልቲ ቤቱ ንምጽዋዕ ኣብ ዝሓሰበሉ፣ ሮዚናን ሮዜታን እናምሎቐ ትኽኽ ኣበላ። እዚ ዘይበሃል ሕርቃን ከኣ ተጻዕና። ነቲ ሕኽኽ ኣቢላ ረሲዓቶ ዝነበረት ዘከረቶ እሞ ንሓሳባ ሰረዘቶ። ኮነ ድማ ናብ ዶክተር ጽርሃ ከይዳ ንሳ ኣብ ልቡ ኣላ ዶ የላን ከተረጋግጽ ወሲና። ዶክተር ጽርሃ ብሕታዊት ሓኪሙን ናይ ልቢ መብጣሕቲ ትገብረሉን እያ። ስለዚኣ ብስራት ናብኣ ብምኻድ ክተረጋግጽ ዝመረጸት። ዶክተር ጽርሃ ን55 ዓመት ብሓሙሽተ መዓልቲ ስግር ዝበለታ ምልክዕትን ምኩርትን ክኢላ መብጣሕቲ ልቢ እያ። ኣስናና ነቲ ወትሩ ኣብ ስራሕ ክትህሉ እንከላ እትለብሶ ንቑሕ ጻዕዳ በጃ ክዳና ዝዕብልሉ፣ ካብ ስኒ ኣድጊ ንላዕሊ ስሩዓት፣ ልዕሊ እተን እትንየተለን ኣዒንታን ምዕጉርታን ጎሊሖም ዝረኣዩን ዘጠምትዋን እዮም። ጸጉሪ ርእሳ ልስሉስን ነዊሕን እኳ እንተኾነ፣ ክትምሽጦ ስለ ዘይተርክበሉ ወትሩ ኣሕጺራ እያ ትቖርጾ። ነዋሕ እያ። ከም እምኒ ሽንድዋ ደው ኢላ ክትሪኣ እንከለኻ፣ ማዕሪኣ ዝመጽእ ሰብኣይ ዘሎ ኣይመስለካን። ብዘይካዚ ምሒር ርእሰ ምትእምማን ዘለዋ እያ። ብዙሓት በሃግትን ናፈቕትን ነይሮማ እዮም። ሎሚ ሸውዓተ ማዕሙቓት እያ ዘይትረኽቦም እትናፍቖም ደለይቲ። ኣብቲ ንሞያኣ ዝምልከት ካብ መጽሓፍቲ ተፈልያ ኣይትፈልጥን። ካብኡ ወጻኢ ግና ሓንቲ ገጽ ትኹን ዘንበበቶ ኣይዝከራን። ሎሚ ግና ፍቕሪ ወዲ ፍቕሪ ምስማዕን ምንባብን ባህ ይብላ ጥራይ ዘይኮነ ኣይትጸግቦን እኳ። ኪንኡ ትብህጎ እውን የብላን። ብስራት ኩሉ ንዶክተር ጽርሃ ይሕጉስ እዩ ዝበለቶ ትሕዝቶ ሒዛ እያ ከይዳታ። ዋላ ናይ ፍቕሪ መጽሓፍ ከይተረፈ። ብዛዕባ ፍቕሪ ደጋጊማ ክትዕልል ሰሚዓታ ነይራ እያ። በዓል ቤታ ናብ ዶክተር ክመላለስ እንከሎ ምስኡ ትመላለስ ነይራ እያ። ስለዚ ድማ እያ ንዶክተር ገጻ ዘይሓደሳ። ዶክተር፣ ክትበጥሒ እንከለኺ ኣብ ልቢ በዓል ቤተይ ነይረ ዶ ኣይነበርኩን? እስከ ከይሓባእኺ ንገርኒ። ስለዝስ ኣብ ልቡ ኣለኹ ዶ የለኹን? በለታ። ክትበጥሖ እንከላ ኣብ ልቡ ኮፍ ኢላ እንተ ነይራ ደሃይ ክትገብር እያ ደልያ። ዶካትር ድማ መብጣሕቲ ክገብሩ እንከለዉ ኣብ ልቢ ሕሙም መንን እንታይን ኣሎ ይፈልጡ እዮም። ናይ ልቢ ሓካይም ግዳ ብዓቢኡ። ዶክተር ጽርሃ እቲ ሓደ ካብ ስነ ምግባር ናይ ሓደ ሓኪም ዝኾነ ናይ ሓደ ሰብ መብጣሕቲ ዘሎ ሕሙም ኣብ ሃለፍቲ ኣትዩ እንከሎ ዘህተፍትፎ ዝሰምዖ ኮነ ኣብ መስርሕ ሕክምና እንከሎ ዝረኣዮ ላም ከም ዝወሓጠታ ኣብ ከብድኻ ጌርካ ትም ምባል ይዕበ ይንኣስ ሓንቲ መዓልቲ ሙሉእ ከይበላ ምስጢር ሕሙም ዓቂባ ዝተጓዕዘት ውርዝይትን ጥቅብትን እያ ነይራ። እዚ ድማ ሓደ ካብ መትከላት እቲ ሞያ እዩ። እንተ ናይ ትካቦ በዓል ቤት ብስራት ግና ዘኽፍእ ኮይኑ ስለ ዘይተሰምዓ ከምኡ ኣይተራእያን። ኣለኺ፣ ብርግጽ ኣለኺ። ኣብዚ ቀረባ ግዜ ወርቂ ሚዶ ወይ እውን ኣብ ክሳድ ዝጥልጠል ወርቂ መስቀል ክገብረልኪ እዩ። እቲ መስቀል እውን ብወርቂ ዝተሰርሐ ናይ ዝፈተኽዮ መልኣኽ ምስሊ ክህልዎ እዩ። ኣዝዩ እዩ ዘፍቅረኪ። ክትብል ኣፋ ከፈተት፣ ኣበሰረታ እውን። ብስራት ብዝሰምዓቶ ክትኣምን ኣይከኣለትን። ንእለት ብሓጎስ ተወረረት። እወይ ኣነ ርግምቲ፣ ንሱ ካልእ ይሓልመለይ፣ ኣነ ድማ ተንኪለ ብድሕሪኡ ካብ ሰብ ጉዱ ክፈልጥ ኢለ መጽየ። እወይ ኣነ። ሓቁ እዩ እምበኣር፣ ሮዚስ ኣብ ዱባይ ንብረቱ ዝሽምተላን ወኪሉን ኣማኒቱ ምዃና ዝነገረኒ። ወይ ኣነ። ናይ ልባ ዘረባ እዩ። ወይ ኣነ መን ኢልዎ እዩ? ዶክተር ዘረባ ቀጸለት። ኣብዚ ቀረባ ግዜ እቲ ኣብ ባንክ ቁጽሪ 4 ዝርከብ ገንዘቡ ፍርቁ ውጺኡ ብስምኪ ሓደ ትካል ክገብረልኪ እዩ። ፍርቁ ድማ ብስምኪ ኣብ ሓድሽ ሕሳብ ከስግረልኪ እዩ። ባዕልኺ ድማ ክተመሓድርዮን ክትመርሕዮን ኢኺ። እዚ መቸም መርኣያ ኣባኺ ዘሎ ፍቕርን ክብርን ምዃኑ እዩ ዝገልጽ። ህያብ ናይቲ ኣብ ልቡ ሰፊሩ ዘሎ ፍቕርኺ ምዃኑ እዩ ዝዛረብ። ብሓቂ ጽቡቕ ምንየት እዩ ኣብ ልዕሌኺ ዘሎ ክትብል ኣስዓበት። ብስራት በቲ ዝሰምዓቶ ደስ ዘብል ዘረባ ክትሕጎስ እንከላ ብተግባራ ግና ጓሃየት። በቲ ኣብ ልዕሊኡ ዝገበረቶ ጥርጠራ ሓፈረት። ብልቢ እውን ተተንከፈት። ከም ፈልማያ ዶክተር ብዘይትሰምዖ ብልባ፣ ኣህ፣ እዋይ በዲለካ ትካቦ፣ ትካቦ ናተይ። ናብ ዶክተር ሒዘናኒ ዝመጻ ኣጋረይሲ ብኻ መንገዲ ጠሊመናኒ በለት። ንሱ ካልእ እናሓሰበ ንሳ ከምዚ ምግባራ ኣሕመማ። እንተፈሊጥዋ ክሳብ ክንደይ ክቕየመላ እዩ እቲ ሓሳባ። በቲ ባዕላ ዘምጸቶ መዘዝ ምስ ውሽጣ ተባእሰት። ብገዛእ በዓል ቤታ ተመኹልያ ከምኡ ክትገብር ምፍታና ማዕረ ክንደይ ሕማቕ ተግባር ምፍጻማ ተረድኣ። ካብቲ ጥሒላቶ ዝነበረት ጣሕሳ ምስ ቁርቋርን ዘውጽኣ እቲ ዝቐጸለ ደስ ዘብል ዘገምጁ ዘረባ ዶክተር እዩ። ንዓኺ ዘይሓስቦ ነገር መቸም የብሉን። ኣብ ቀረባ ግዜ ምስ ደቅኹም ሒዙኪ ናብ ዝተፈላለዩ ቦታታት ንባጽዕ ኮነ ንፍልፍል ሰሎሙና ንዙረት ክኸይድ እዩ። ሓንቲ ተጠራጥሮ ነገር እንተነይራ ይሓዊ ዶ ኣይሓውን እያ። ድሮ ርኢኺ ከም ዘለኺ ድማ ጥዕንኡ ብዝተኣማምን ደረጃ እዩ በጺሑ ዘሎ። ስለዚ ሕጂ ሃሙን ቀልቡን ኣባኺ እዩ ዘሎ። ነዚ ዝብለኪ ካብ ምግባር ድሕር ኣይክብልን እዩ። ኣዝዩ ፈቃር በዓል ቤት እዩ ዘለኪ። ብልክዕ ኣብ ልቡ ኣለኺ። ብፍቕርኺ ከም ዝተሳዕረን ምሒር ከም ዘምልኸክን ክትርድእሉ ከም ዘለኪ እዩ ዝደሊ። ክትእምና ጸዓረት። ንብዙሓት ሰብኡትን ኣንስትን መብጣሕቲ ልቢ ገይራ እያ። ከምኡ ገይሩ ንበዓልቲ ቤቱ ጽቡቕ ዝምነ ሰብኣይ ወይ በዓል ቤታ ወይ ንበዓል ቤታ ጽቡቕ ትሓልመሉ ሰበይቲ ኣጋጢሙ ኣይፈልጥን። ዋላ መብጣሕቲ እናገበረትሉ ሌፍ እናበለ እንከሎን ልቡ ካብተን ኩለን ቅድሚኡ ትፈልጠን ልብታት ፍልይ ዝበለት ኮይና እያ ተሰሚዓታ። ንብስራት ከተዕልላን ከተበስራን እንከላ እውን ብኸምቲ እናበጥሐቶ እንከላ ትሰምዖ ዝነበረት ስምዒትን ተመስጦን እያ ተዕልላ ነይራ። ብስራት በቲ መመሊሱ ዝውሕዝ ዝነበረ ሓጎስ መመሊሳ ተመልአት። ማዕረ ማዕሪኡ ድማ ብተግባራ ተሰቀቐት። ሓንትስ በዚ ሕጂ ጥራይ ረኺብዋ ዘሎ ጥዕና ይመልኣሉ ደኣ እምበር ድሕሪ ደጊምስ ዋላ 1000 ሮዚናታት ተር የብለን በለት። ከምታ ፈለማ ምስ ሓመመት ትም ዘይምባላ ድማ ስኽፍክፍ በላ። ንሱ ንልቡ ንዓይን ንዓይ ዝኸውንን መሊእዋ፣ ኣነ ድማ ብኣንጻሩ ቅንኢ፣ ተንኮልን ክፍኣትን ተጎቢኤ። ወይ ኣነ ትካቦ። እዋይ፣ እዚ ብሩኽ በዓል ቤተይ ትካቢኖ በዲለዮ። ንንፋስ ሂበዮ በቃ በለት። ሓንቲ ዝረሳዕኹልኪ፣ ንደገ እውን ክትዛወሪ ክወስደኪ እዩ። ንዱባይ፣ ኣብኡ እውን ንሓደ ወርሒ ብሓደ ክትጸንሑ ኢኹም። ከምዚ ናትኪ በዓል ቤት ይሃበና እዩ ዘብል። ከምዚ ዓይነት ለዋህን ሓላይን ሰብኣይ ንነፍሲ ወከፍ ጓል ኣንስተይቲ እንተዝበጽሓ ክንደይ ጽቡቕ ነይሩ። ቀጸለት ዶክተር። ብሓቂ ክተኽብርዮን ክትከናኸንዮን እዩ ዘለኪ። ካብዚ ኣፉ እኳ ኣየውጽኣክን እዩ። ዕድለኛ ኢኺ ሮዚና። ሮዚ፣ ሮዚታ፣ ሮዚታ ናተይ እንዳበለ ብቕብጥሮት እዩ ዝጽውዓኪ ዘሎ። ክትብል ዘረባኣ ደምደመት። ልቢ ብስራት ድማ ኣብ ቅድሚታ ወሓለ ናይ ልቢ ሓኪምን ብዙሓት ልብታት ስርሐን ከም ዝቕጽላ ዝገበረትን ብስንባደ ስርሓ ደው ኣበለት። ዝኸበርኩም ተኸታተልቲ መደብና፣ እምበኣር በዚ ከነቕርበልኩም ዝጸናሕና ትሕዝቶታትና ዕጉባት ክትኮኑ ሰብ ተስፋ ኢና። ቆጸራና ኣብ ተመሳሳሊ መደብ ብዝተፈለየ ትሕዝቶ እዩ ክኸውን። ክሳብ ሽዑ ሰናይኩም ብምትምናይ እንፍለየኩም። ምሳኹም ዝጸናሕና ሱዚ ብርሃም፣ መለስ ንጉሰ፣ ድሌት ማቴዎስ፣ ሳሙኤል መንግስተኣብ፣ ከምኡውን ምስ ናይ ቴክኒክ ሰብ ሞያ ብርሃነ መሓሪ፣ ሳሌም ገብረሂወት፣ ኣቤል በርሀ ብምዃን ኢና።